ኣበይ የጥፍኦ ደኣ ገንዘብ እንተ ኢልኩምኒ፣ ኣይሕሽሾን እዩ፣ ኣይሰትን እዩ። ምድግጋም ኣይፈቱን እየ ክብለካ ጸኒሐ። ሓቲትካንስ ኣነጺረ መሊሰልካ እየ። ወይለይ ስጋኺ ብጠባይሽ። ጓል ኣቦ ቀሺ ግርማይ፣ መጎጎ ነይራ። ኣብዚ ኢና በጺሕና። የው ሰላም ዩቲዩብ፣ ዳሕና ዲኹም ጸኒሕኩም? ቅዱስ ኢና ሎማዓንቲ ዘለኹም መጻኽ ቪድዮ ንዓኹም ምሳኹም ዝናኒ this is all right። ቦሪ ጃስ ኢልኩም መጸኒኹም። ሓደሽ ቤተሰብ ታሪኹም ሳብስክራይብ ላገርኩም ፋሚሊ ምዃን ተወሊኹም። እዚ ቪድዮ እዚ ዝተመችኩም ላይክ ምግባር ከይርሳዕ። ንኽድ እስኪ ናብ ቪድዮና። ማዘር። እንከባበር። ኧረ ማዘር፣ ማዘር እቲ ካልኣይ እኒኣ፣ በቃ ካልእ እኒኣ። ኣብዚ ካልኣይ እኒአ በቃ። ኧረ ማዘር። እስኪ ሓሪፍ እዩ። እስኪ ፖዘቲቭ ንውሰዶ እዚ ነገር፣ ፖዘቲቭ ሓሪፍ፣ ሓሪፍ። እስኪ ካሜራ ማን ናይ ጀርመን እዩ ኢሎሞ። እሺ። ወይ ጀርመን፣ ወይ ጀርመን። ወይ እዞም ጀርመን እዚኦም በቃ ብጣዕሚ እዮም ተበዲሎም። ባይዘወይ ማርያም ኣነ ብሰበይቲ ዲኻ ብምናምን በቃ ብምንታይ ዘይተወደዱ ጀርመናት እንታይ ገይሮም? ኣረ ጀርመን ዓሪፋት እዮም። ሕደጉ እዞም ኣሚንቶ ሕደጉ። ዓይነይ ድዩ? ዘበት ኢላ ዋት? ተለሚና ብሰብ ጀሚራቶ ናብራ ሃገረሰብ። ተለሚና ብሰብ ጀሚራቶ ናብራ ሃገረሰብ። እንታይ ገይራ? እንታይ እያ ኮይና ኣሕዋት እዚኣ ሕዚ እንታይ እያ ኮይና ትብልዋ? ብጣዕሚ እዩ መሕዘኒ ባይዘወይ ፈረንጅስ ከምዚ ናብራ ሃገረሰብ ምናምን ጀሚሩስ ኢማጂን ገብሮ ብጣዕሚ ማለት ደባሪ ብጣዕሚ። ፍቕርን ሃለይለይታንስ ብኸመይ ክትፈላልዮ ትኽእል? ኣሕዋተይ ትፈቱ ኢኻ ንሓደ ሰብ ደስ ዝብለካ ክትዛረብ ክትጅምዕ ገለ ትደሊ ኢኻ፣ ግን ኣፍቂርካዮ ዲኻ ዘለኻ ወላ ሃነይነይታ ጥራሕ እዩ ዘለካ? ናይ ግዛውስ ብኸመይ ክትፈልጥ ትኽእል? ነብስኻሲ እንታይ ዓይነት መርመራ ክትገብረላ ኣለካ? እንታይ ዓይነት ምልክትስ ኣሎ ወዲ ሰብ ክፈላልዮ ዝኽእል? እዚኦም ከዓ እዞም ዕብይ ዝበልኩም መልሱለይ። I need ሕጂ ሕጂ። እስኪ ሕጂ ሕጂ ኣብ ኮሜንት መልሱ እስኪ። ለሓበሻ ባሎች አይሰራም። እስኪ ለሓበሻ ኣወዳት ንምክሮም ንማልያ። ዋው፣ ሓበሻ ትምኮር ነያ እዚኣ። Oh my God. ኣለቀል ወዲ በቃ። ኧረ ጉድ፣ ኧረ ጉድ። እዚ ኣብ ሓበሻ ይሰርሕ፣ እዚ ኣብ ፈረንጂ ብቻ እምበር ኣብ ሓበሻ ከምዚ ነገር ትስሕን እያ ባዕልኺ። ዋ፣ ኣፍቃሪትስ ከምዚኣ እንተኾነት እዩ እያ እምበር። ስሳሓልክ። ጥርጥር መንኒ እምበባይ ናይ በይነይ ክንቀደምና ኣቲ እምበባ ይኣምነኪ። ሓበሻ ለብለና ኣለዉ ብምኽንያት እዩ። ሓበሻ ትመስል የላ፣ ሓበሻ ኣፍቃሪት ትሪኦ ከምዚኣ ትቀረልካ። ፈረንጂ ግን ስምዕማ ነግረኩም፣ ሕዚ ንሕና እንግሊዝኛ ተማሂርና ድና ንበሃል? The door, the window, the ግዛዕ፣ ዘ ብስሩ ለይኣትዮ፣ ዘ ላበልኩም ኣምሂርኩምና፣ ኣየመምሃረና፣ መስቃይ ሃውኩም። ኣታ ደቀየ፣ ደቀይ ለመሃርዎ ትምህርቲ ቤት፣ ዋይ እንግሊዝኛኦም ከይ ክትፈልጡ ዶ እግዚኣብሔር። ብሙሉእ ናይ ገዛ ኣቑሑት ብእንግሊዝኛ እዮም ዝነግሩና። ኣነ ሓፍትኩም ኣይሰምዐ እንግሊዝኛ፣ ሕልፍ እየ ኣይሃምል ሰምዐ። እህ፣ እህ፣ ናልኩም ምሸት ለብዎም ኢሜል ጥይቖም። የይ፣ ኣታ ናይና እንግሊዝኛስ ምቐረየና። ሱር ሃም ሳብጀክት ለ ሃም ካሪክለም ለ ምቐረየና ምሓሸና። ኣቤት ኣክሰንት እዩ። ማሚ፣ ዳዲ፣ ከምዚ ኮይና፣ ከምዚ ላም ዝመፅኡ፣ ወይ ተኣምር። እንታይ ይምልከቶ ሰብ ብተደጋጋሚ ግዜ ይኣኽለኪ፣ ይኣኽለኪ፣ ይኣኽለኪ ይብለኒ። ሻብዓይ ቆልዓ ክደግም እየ። ሓደ ጽሒፉለይ ነይሩ። ኣታ ዓሻ ዲኺ ክትውስኺ ቆልዓ? ሸውዓተ ቆልዓ ትወልዲ። ኣይምልከቶን ከዓ። ክንውስኽ ኢና ከዓ ገና። ክወልድ እየ ገና። ቤቲ ትዕወት፣ ቤቲ ትዕወት። ወዲኤ ኣለኹ። ወይ ኣነጋግራ በቃ ደብረፅዮን ፍጥር እዩ በቃ። ቤቲ ትዕወት፣ ወዲኤ ኣለኹ። ሕደግ፣ ሕደግ፣ ከምዚ ዓይነት ማላ ፖለቲካ ኣይተእትይዎ። ከምዚ ኣይጠቕሚ። መርሓባ። ኣራት ተሓዚነ። ሃምቤር ተረወይ። ሸይጣን ሩዋኻ። ኮሜንታተር እኮ በቃ እዛ እኮ ኢኹም ብጣዕሚ እያ፣ ብጣዕሚ ማለት እዩ። ሰላምታ ናይ ሕቡሽ። ጽቡቕ፣ ደሓን ዶ? ከመይ ከ? ጽቡቕ፣ ደሓን ዶ? ደሓንና። ከመይ ከ? ጽቡቕ፣ ደሓን ዶ? ደሓንና። ከመይ ከ? ጽቡቕ፣ ደሓን ዶ? ደሓንና። ጠፊእካ። ከመይ ከ? ጽቡቕ። ጠፊእካ እንዲኻ ታላ። ኣለኹ፣ ኣለኹ። ከመይ ስድራ? ደሓን ድዮም? ዲኻ ስኻ? ኣለና፣ ኣለና። ነዊሕ ጌርና ኣብ ደንበ። እወ፣ ክልተ ሰለስተ መዓልቲ ገለ ምስ መጻኻ ስራሕና ብኡ ጌርካ ጠፊእካ። ምንጃ ሓቅኻ። እወ። ነዊሕ ጌርና ዶ ካብ ደንበ? እወ፣ ነዊሕ ጌርና። ሓቅኻ፣ ሓቅኻ፣ እወ፣ ሓቅኻ። ስማዕ እምበር፣ ኣበይ ኢና ግን ንፋለጥ? ኣታ ተኾንካ ሰላም እዩ። እዚ ኩሉ ሰላምታ እዚ ከይፈለጥካኒ? እቲ ገጽካ ደኣ ኩሉ ግሪግሪግሪግሪ እኮ እዩ ዝብል። ኣበይ ኢና ንፋለጥ? ናይ ሕቡሽ ሰላምታ። ኣብዚ? ዋው፣ ፈረንጂ። ምራጭ። ኣታ ናበይ ኢኻ? ዋ፣ ናበይ ኢኻ? ዋ። ከመይ? ናበይ ደሊኻ? እንታይ ደሊኻ? እንታይ ደሊኻ? ኤክስ ፍሬንድ ያኒ። ኤክስ ፍሬንድ? እወ። እቲ ኤክስ ፍሬንድ፣ እዚ ቱ ኤክስ ፍሬንድ? ክልተ፣ እወ። ዋ። ክልተ። ሰሚዕካ ኣለኻ? ኣብዚ እቶም ካይደቶ። ካብ ሓሚሞም ዝሞቱ፣ ኣብዚ እቶም ኣትዮም ዝሞቱ በዝሑ። ኣብዘይ መኪኖም ኣትዮም ዝሞቱ፣ ኣትዮም ዝሞቱ። ኣለኻ፣ ግደፍ። ጽናሕ፣ ከርእየካ እየ መዓልትኻ። እንጃሞ። ንኺድ። እወ። ምራጭ፣ ምራጭ ዓብዪ ሰብ እያ። HIV ዘለዎም ሰባት፣ ካንሰር ዘለዎም ሰባት፣ እሺ። ያሬድ ብኣኻ ህዝብና ተፈዊሱ። ሰብሲ ካንሰር ዝሓመመ ሰብ ብየእዳውካ ሓዊ እንተኾይኑ ወይ ይሓዊ እንተኾይኑ፣ HIV ዘለዎ ሰብ ብየእዳውካ ዝሓዊ እንተኾይኑ፣ ያሬድ ህዝበይ ሓዊለይ። ያሬድ ህዝበይስ ካብ መከራ ወፂእለይ። ስለዚ ኣነ ዕድመ ከቕርበልካ ሕጂ። ሰለስተ HIV ዘለዎም ሰባት፣ ሰለስተ ካንሰር ዘለዎም ሰባት ኣብ ስክሪን ገጾም ሸፊነ፣ እስኻ መጺእካ የእዳውካ ኣቐሚጥካ ክትጽልየሎም። ድሕሪኡ ሕክምና ከይዶም ቸክ ክገብሩ። ኣብዛ መደብ እዚኣ ጸሊኻሎም፣ ኣብዛ መደብ እዚኣ መጺኦም ድማ ንህዝቢ ክምስክሩልካ። ፍቓደኛ ዲኻ? ሽግር የብሉን። ደስ ይብለኒ። ተረዳዲእና? ደስ ይብለኒ። ድሕሪ ሽዱሽተ ሸውዓተ ወርሒ እዚ ትንቢት ግዚኡ ከብቅዕ እዩ። እዚ ነገር እዚ እንተዘይተፈጺሙ ሲ ንእግዚኣብሔር ዲና ክንሓቶ ማለት ድዩ? ወይ ንእግዚኣብሔር ዲና ክንከሶ? ኣነ በቲ ዝተዛረብክዎ ቃልሲ ደጊምካ ካልኣይ ግዜ ኢኻ ትሓተኒ ዘለኻ። ክተነጽረለይ ስለ ጥዑይ ሕቶ ሕተተኒ። ትሓተኒ እንድሕር ኮንካሲ ጥዑይ ሕቶ ሕተተኒ። ደጊምካ ዝሓተትካኒ ሕቶስ 10 ግዜ ትደጋግመለይ ኣለኻ። ምድግጋም ኣይፈቱን እየ ክብለካ ጸኒሐ። ሓቲትካንስ ኣነጺረ መሊሰልካ እየ። ተረዲኻኒ? በቲ ካብ ኣፈይ ዝወጽእ ቃልሲ 100 ካብ 100 መልሓሰይ ዘይዓጽፍን እየ እንድሕር ኢለካስ ኣርባዕተ ነጥቢ። እሺ፣ ናብ ካልኣይቲ ሕቶ ክንሰግር። ኣበይ የጥፍኦ ደኣ ገንዘብ እንተ ኢልኩምኒ፣ ኣይሕሽሾን እዩ፣ ኣይሰትን እዩ፣ ወልፍታት ናይ ሽጋራ ይብሉን። ወዲ ጀበል ኣበይ የጥፍኦ እንተ ኢልኩምኒ፣ የጥፍኦ እውን ኣይንብልን ኢና፣ ንሰባት ክዕድሎ ይውዕል። ካባይ ኣይሕሹን እዮም ዝበሎም፣ 8,000 እንተሂብካዮ፣ 1,000 ቅርሺ፣ 1,000 ናቕፋ ንገዝኡ ኣይትኣቱን እያ። ንዝኾነ ሰብ ዘደንገጾ ሰብ እዩ ዝህቦም። እዚኣ ቅድሚ ሕጂ እውን ጠቒስናያ ኢና። እዚ ሰብ ካብ ዘለዎ ክህብ ክምጽውት ንቡር እዩ። ንጽድቁ ኢሉ ንሕልንኡ ኢሉ ዝገብሮ እዩ። ናይ ወዲ ጀበሊ ግን ንሕና እውን ምስ ጥዕና ኣይንቆጽሮን ኢና። ምኽንያቱ ዘለካ ኣምጺኻ ብምሉኡ እንተ ደኣ ትህቦ ኾንካ ንኻልእ እሞ ኸኣ ንነብስኻ፣ ምናልባት ዘለዎ ክህብ ይኽእል እዩ ወላ ኩሉ። ኣብ ከምዚ ህይወት እናነበርካ ግን። ዮ ጋይስ፣ ናልማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል ሳብስክራይብ ላገበርኩም ፋሚሊ ምዃን ትኽእሉ ኢኹም። እዚ ቪድዮ ዝተመችኩም ላይክ ምግባር ከይርሳዕ። ፒስ፣ ይመችኹም።